سلام تنهابلنا زخبركم تخطاتلتي سناي تي في نخلت يكاتي 2018 عام تمرت زتدالو زيناتات سناي انه فلما رأست زينا بريزيدنت غزياو ممحدار تግራይ ኣብ ዝነበሩሉ እዋን ምክትሎም ንዝነበሩ ሌተናል ጀነራል ታደሰ ወረደ ካብ ስልጣን ዘይምስጓጎም ብጣዕሚ ከም ዘጣዓሶም ኣይተ ጌታቸው ረዳ ገሊጾም ተመዛበልቲ ትግራይ ዘለውሉ ኩነታት ልብኻ ይሰብር ክብሉ ኣምባሳደር ፈረንሳይ ኣብ ኢትዮጵያ ገሊጾም ሚኒስትር ጉዳይ ወጻኢ ኢትዮጵያ ሰራዊት ኤርትራ ካብ መሬት ኢትዮጵያ ንክወፅን ንልዝብ ደው ክብልን ጸዊዑ ኤርትራ በኢትዮጵያ ንዘቀረበላ ጻውዒት አንጻር ኤርትራ ዘቀረበ ናይ ሓሶት ጠቀነን ዘስደምምን እዩ ክትብል ገሊጻ ካብ ዜና ወጻኢ ድማ ኢሚራት ዓረብ በአሜሪካ ዘቀረበ ውጥን ሰላም ደጊፋ ዝብልን ካልኦትን ዝርዝር ዜና ከም ሰብ ቀርብዮም ሰናይ ምክትታል ፕሬዝዳንት ጊዜያዊ መምሕዳር ትግራይ ኣብ ዝነበሩሉ እዋን ምክትሎም ንዝነበሩ ሌተናል ጀነራል ታደሰ ወረደ ካብ ስልጣኖም ዘይምስጋጎም ብጣዕሚ ከም ዘጣዓሶም ኣይተ ጌታቸው ረዳ ገሊጾም ኣማኻሪ ጉዳያት ምብራቅ ኣፍሪካ ቀዳማይ ሚኒስተር ኣብይ ዝኾኑ ኣይተ ጌታቸው እዚ ዝበሉ ፎርቹን ተባሂሉ ኣብ ዝፍለጥ ሰሙናዊ ናይ እንግሊዝኛ ጋዜጣ ኣብ ዝሕተምዎ ንውሕ ዝበለ ጽሑፍ ምዃኑ ኣውራምባ ታይምስ ጸብጺብሎ ትማል ሰንበት ንንባብ ዝበቕዐ ናይ ኣይተ ጌታቸው ጽሑፍ ንፕሬዝዳንት ጊዜያዊ መምሕዳር ትግራይ ሌተናል ጀነራል ታደሰ ወረደ ኣምርራ ቢሉ ዝኸስስ እንትኸውን ኣብ ልዕሊ ጀነራል ካብ ዘቀረቡ ክስታት ሓደ ኣብ መንጎ ጊዜያዊ መምሕዳርን ሕወሓትን ኣፈላላይ እናተፈጠረ ክመጽእ እንተሎ እቶም ጀነራል ከም ሓላፊ ጸጥታ ናይ ትክልል ንሰራዊት ንሕወሓትን ንጊዜያዊ መምሕዳርን ኣቀራሪቦም ናይ ምትዕራቅ ግደ ኣብ ክንዲ ዝህልዎም ስልታዊ ብዝኾነ ሽርሒ ንሕወሓት ድጋፍ ናይ ምሃብ ኣሉታዊ ግደ ተጻዊቶም እዮም ክብሉ ከሲስዎም ኣሎ ንውዕሊ ፕሪቶሪያ ሲዒቡ ኣብ ዝተጣየሸ ጊዜያዊ መምሕዳር ጀነራል ታደሰ ምክትል ፕሬዝዳንትን ላዕለዋይ ሓላፊ ጸጥታን ኮይኖም ዝተመደብሉ ምኽንያት እቲ ኣብ ኩናት ዝነበረ ክልል ካብ ጽልዋ ወታደራዊ መሪሕነት ናብ ሲቪላዊ መሪሕነት ንክሰጋገር ኣብ ምግባር ወሳኒ ተራ ንክጻወቱ ተሓሲቡ እዩ ነይሩ ዝበሉ ኣይተ ጌታቸው ይኹን እምበር እቶም ጀነራል ግን እዚ ምግባር ገዲፎም ናይ ዝተጻራሪ ኣብ ዝኾነ ናይ ምትዕንቃፍ ተግባር ብምውፋሮም እቲ ጊዜያዊ መምሕዳር ብሽርሕ ንክፈርስ ዓብይ ግደ ተጻዊቶም እዩ ክብል ከሲስዎም ጀነራል ታደሰ በዚ ስልቲ ዝምኻዶም ንትግራይ ዓብይ ዋጋ ክፊልዋ ኢሎም ከም ዝኣምኑ ዝገለጹ ኣማኻሪ ቀዳማይ ሚኒስተር ኣይተ ጌታቸው ረዳ እቲ ክልል ካብ ፌደራል መንግስቲ ንክንጸል ብመዳይ ቁጠባ ንክህሰን ናይ ምድርዳር ዓቕሙ ንክዳኸምን ምኽንያት ኮይኑ እዩ ክብሉ ኣብ ጽሑፎም ዘርዚሮም ኣለዉ ጸገማት ክፍጠሩ ተለዉ ጀነራል ታደሰ ስልኮም ኣይልዕሉ ነይሮም ኢሎም ኣብ ጽሑፎም ዝኸሰሱ ኣይተ ጌታቸው ከምኡ ዝገብሩሉ ምኽንያት ነቲ ሰራዊት ኣተሓባቢሩ ዝቃለሶም ዝነበረ ጉጅለ ተዘዋዋሪ ድጋፍ ንምሃብ ከም ዝመስሎምን በዚ ድማ ጀነራል ታደሰ ኣብ ልዕሊኦም ክሕደት ዝፈጸሙ መሲሎም ከም ዝስምዖምን ብጣዕሳ መልክዕ ገሊጾም እዮም ሎም ኮይነ ክሓስቦ ተለኹ ታደሰ ኣብ ልዕሊ እዚ ኩሉ ሽርሒ ክፍጽም ተሎ ንምንታይ እየ ዘይባረርኩ ወይለ ይናሳሕ ዝበሉ ኣይተ ጌታቸው ረዳ እዚ ዘይምግባሮም ዓብይ ፖለቲካዊ ስሕተት ምዃኑ ጣዕሶኦም ሓቢሮም እዮም ፕሬዝዳንት ጊዜያዊ ምምሕዳር ትግራይ ሌተናል ጀነራል ታደሰ ወረደ ግና ኣብዚ ጉዳይ ክሳብ ሕዚ ዝሃብዎ ምላሽ የለን ተመዛበልቲ ትግራይ ዘለውሉ ኩነታት ልብኻ ይሰብር እዩ ክብሉ ኣምባሳደር ፈረንሳይ ኣብ ኢትዮጵያ ገሊጾም ኣምባሳደር ፈረንሳይ ኣብ ኢትዮጵያ አሌክሲስ ላሚክ ኩነታት ኣብ ማዕስከር ዝነብሩ ተመዛበልቲ ትግራይ ናብ ኣስጋእ ብርኪ ምብጽሑ ኣፍሊጦም እቶም ኣምባሳደር መሰ ጋዜጣ ሪፖርተር ኣብ ዘካይድዎ ቃለ ምሕተት ተመዛበልቲ ትግራይ ዘለውሉ ኩነታት ልብኻ ይሰብር እዩ ክብሉ ሓቢሮም እቶም ተመዛበልቲ 45 ዓመታት ኣብ ማዕስከር ምጽንሖም ዝገለጹ እቶም ኣምባሳደር እዚ ድማ ክትጻወሮ ኣይካልን ኢሎም ኣምባሳደር አሌክሲስ ላሚክ ብዝተኸ ለቅልጣፈ ናብ መረበቶም ንክምለሱ ኩሎም አካላት ተሓባበርቲ ክኾኑ ብምምሕፃን ፈረንሳይ ኣብ ኢትዮጵያ ካብ ተካይዶም ንጥፈታት ንሰብኣዊ ጉዳያት ትግራይ ቀዳምነት ከም ዝሃበትን ውሕስን ሰናይ ፍቃድ መሰረት ዝገበረ ምምላስ ተመዛበልቲ ክትገብር ከም እትደልውን ኣረጋጊጾም ሃገሮም ከም መዳርግቲ ኣካል ንሙሉእ ተፈጻምነት ውዕሊ ፕሪቶሪያ ከም እትሰርሕ ዝገለጹ ኣምባሳደር ላሚክ ኣብ ምቕራብ ሰብኣዊ ሓገዝ ምዕጋት ተጻብኦታት ምርግጋጽ ተሓታትነትን ትነጥፍ ምህላውን ገሊጾም ኤርትራ ሰራዊታ ካብ መሬት ክትስሕብን ንዘተድልውቲ ክትከውን ኢትዮጵያ ጸዊዓ ሚኒስትር ጉዳያት ወጻኢ ኢትዮጵያ ሰራዊት ኤርትራ ካብ መሬት ኢትዮጵያ ክወፅን ንልዝብ ድልው ክኸውንን ጸዊዑ ሚኒስትር ጉዳያት ወጻኢ ኢትዮጵያ ዶክተር ጊዲዮን ቲሞቴዎስ ንመዘኑ ሚኒስትር ጉዳያት ወጻኢ ኤርትራ ዑስማን ሳልሕ ኣብ ዝጻሓፎ ደብዳቤ ኤርትራ ላዕላዊ ዶብ ኢትዮጵያ ኣብ ከባቢታት ሰሜናዊ ምብራቅ ጥሒሳ ተቆጻጺራ ከም ዘላ ብምግላጽ መንግስቲ ኤርትራ ላዕላውነቱን ደባቱን ካብ ምግሃዝ ክቁጠብ ኢትዮጵያ ብተደጋጋሚ ጸዊዓ ከም ዝነበረት ብምጥቃስ እቲ ጻዕርታት ግን ከም ዘይተዓወተ
ዝተዓወተ ኣፍሊጡሎ ሰራዊት ኤርትራ ኣብ እዋን ኩናት ትግራይ ኣብ ጎኒ ሰራዊት ኢትዮጵያ ኮይኑ ከም ዝተዋግአ ዝፍለጥ ኮይኑ ድሓር ግን ካብ መሬት ኢትዮጵያ ጠቕሊሉ ከም ዝወፀን ኣብቲ ብመሰረት ውዕሊ ኣልጀርስ ዝቆመ ኮሚሽን ዶብ ዝሃቦ ውሳነ ከም ዘሎ እዩ ክግለጽ ዝጸንሐ እንተኾነ ግን ቀዳማይ ሚኒስትር ኢትዮጵያ ዶክተር አብይ አሕመድ እውን ቅድመ ሕዚ ኣብ ፓርላማ ንምውፃእ ሰራዊት ኤርትራ መልኪቶም ንዘቐረበሎም ሕቶ ኣብቲ ዝተበየነሎም ቦታ እዮም ዘለዉ ካብኡ ወፃእ እንተለዉ ግና ኮሚቴ ኣቃዊምና ከነጻር ኢና ምባሎም እውን ዝዝከር እዩ ይኹን እምበር ነዚ መሰረት ብምግባር ግን ብዛዕባ እቲ ዝተባሃለ ኮሚቴ ይኹን ህላወ እቲ ሰራዊት ብዕሊ ዝተሓደሰ ሓበሬታ ኣይነበረን ብመንገዲ ወሃቢ ቃል እቲ ሚኒስተር ኣምባሳደር ነቢያት ጌታቸው ሓቅነቱ ንቢቢሲ ዘረጋገጾ ደብዳቤ መንግስቲ ኢትዮጵያ ንሰራዊት ኤርትራ ካብ መረበቱ ክወፅእ ብተደጋጋሚ ከም ዝሓተተ ኣመላኺቱሎ እዚ ሕቶ እዚ ተቐባልነትን ተረኺቡ ድማ ንኹሉ ናይ ሓባር ረብሓ ዘለዎ ጉዳይ ግልጋሎት ባሕርን ምብጻሕ ወደብ ዓሰብን ንምፍታሕ ኣብ ሰናይ ድሌት ዝተመርኮሰ ዝርርብ ንምክያድ ድሉው ምዃኖም ገሊጾም ኤርትራ ሰራዊት ኣብ ቁልጡፍ ክትስሕብን ንሰላማዊ ዝርርብ ድልውቲ ክትከውን እውን ብግልጺ ንጽውዕ ዝበለ እቲ ደብዳቤ ኤርትራ ንዝተፈላለዩ ዕጡቃት ጉጅለታት ኢትዮጵያ ቀጥታዊ ንዋታውን ገንዘብን ሓገዝ ትገብራላ ብምባል እውን ከሲሱሎ እቶም ዕጡቃት ጉጅለታት በኣስማቶም እኳ እንተዘይተጠቐሱ ቅድሚ ሕዚ ግና መንግስቲ ኢትዮጵያ ኤርትራ ንዕጡቃት ሓይልታት ሕወሓትን ፋኖን ትድግፋላ ኢሉ ክኸስስ ተሰሚዑ ብምንባሩ ንዓኣቶም ከም ዝኸውን ምንጭታት ይሕብሩ ሚኒስትር ጉዳያት ወፃኢ ኢትዮጵያ ኣብ ደብዳቤኡ ኣብ ዝሓለፈ ሒደት መዓልታት ኣብ ዶብ ክልቴን ሃገራት ከም ዝተዓዘቦ ምዕባለታት መንግስቲ ኤርትራ ዝያዳ ኣዕናዊ መንገዲ ይኽተል ከም ዘሎ ገሊጹ እዚ ወታደራት ኤርትራ ብሰሜናዊ ምዕራብ ዶብ ኢትዮጵያ ናብ መሬት ኢትዮጵያ ብምእታው ምስ ዕጡቃት ጉጅለታት ኣብ ሰሜን ምዕራብ ዶብ እታ ሃገር ዘካይድዎ ዘለዉ ሓበራዊ ወታደራዊ ምንቅስቓሳት ምጥሓስ ሕጊ ጥራሕ ዘይኮነስ ፍጹም ወራሪ እውን እዩ ክብል ኮኒንዎ ኣሎ ብተወሳኺ ድማ መንግስቲ ኤርትራ እዚ ዘይቅቡል ኩነታት ንክቋረጽ ሰራዊቱ ብቁልጡፍ ካብ መሬት ኢትዮጵያ ከውፅእን ምዞም ጉጅለታት ዝገብሮ ምትሕብባርን ከቋርጽ ንጽውዕ ክብል ኣተሓሳሲቡሎ ክልቴን ሃገራት ንፍርቂ ዘመን ኣብ ኩነታት ግጭትን ወጥርን ከም ዝጸንሓ ዝገለጸ እቲ ደብዳቤ እዚ ዕንክሊል ግጭት ብዘተን ዲፕሎማሲያዊ ጻዕርን ክፍታሕ ከም ዝከኣል ኤርትራ ኣውንታዊ ምላሽ እንተሂባ መንግስቲ ኢትዮጵያ ፍልልያቱ ብሰላማዊ ልዝብ ክፈትሕ ድሉ ምዃኑ ይሕብር ሚኒስተር ጉዳያት ወፃኢ ኢትዮጵያ ብወርሒ ጥቅምቲ 2018 ዓመተ ምህረት ናብ ዋና ጸሓፊ ውድብ ሕቡራት ሃገራት አንቶኒዮ ጉተሬስ ኣብ ዝጽሓፎ ደብዳቤ እውን መንግስቲ ኤርትራን ሕወሓትን ኣብ ልዕሊ ኢትዮጵያ ፒናት ንምክያድ ብሓባር ይሰርሑ ከም ዘለዉ ከሲሱ ምንባሩ ዝዝከር እዩ ኤርትራ በኢትዮጵያ ንዘቀረበላ ጻውዒት አንጻር ኤርትራ ዘቀረበ ናይ ሓሶት ጠቐነ ዘስደምም እዩ ኢላ ሚኒስተር ጉዳያት ወፃኢ ኢትዮጵያ ዶክተር ጊዲዮን ጢሞቴዎስ ንመዘንኡ ሚኒስተር ጉዳያት ወፃኢ ኤርትራ ዑስማን ሳልሕ ኣብ ዝጽሓፎ ደብዳቤ ከም ዘመላኽቶ ኤርትራ ላዕላዊ ዶብ ኢትዮጵያ ኣብ ከባቢታት ሰሜናዊ ምብራቅ ጥሒሳ ተቆጻጺራ ከም ዘላ ብምግላጽ መንግስቲ ኤርትራ ላዕላውነቱን ደባቱን ካብ ምግሃዝ ክቁጠብ ኢትዮጵያ ብተደጋጋሚ ጸዊዓ ከም ዝነበረት ብምጥቃስ እቲ ጻዕርታት ግን ከም ዘይተዓወተ ብምሕባር ሕዚ እውን ሰራዊት ኤርትራ ካብ መሬት ኢትዮጵያ ክወፅእን ንልዝብ ድሉው ክኸውንን ምጽውዕ ሲኢቡ እቲ በቲ ደብዳቤ ዘቀረበ ሓሳብ ናይ ሓሶት ጠቐነን ንጥጅ ዕላማ ዝተፈብረኸን ብቃንኡን ትሕዝቱን ዘስደምም እዩ ክትብል ኤርትራ ነጺጋቶላ ኤርትራ ሕዚ እውን ኣብ ከምዚ ዝበለ ናይ ሕሱር ሓሶታት ማኣዲ ነዳዲ ንምፍሳስን ንፋስ ንምምድባድን ከም ዘይትዕደም ደጊማ ተረጋግጽ ክትብል እውን ኣብ ሚኒስትር ዜና ኣስመራ መልሳ ኣስፊራላ ኢሚሬት ዓረብ በአሜሪካ ዘቀረበ ውጥን ሰላም ሱዳን ደጊፋ ሕቡራት ኢሚሬት ዓረብ ነትን ዓመታት ዝጸንዐ ኣዕናዊ ኩናት ንምውጋድ ዝዓለመ ኣሜሪካን ሱዳን ዘቀረበቶ ውጥን ሰላም ምቕባል ኣፍሊጣ ኢሚሬት ዓረብ ነዚ ድጋፍ እንትትገብር ኣብ ጎንፂ ኩናት ሱዳን ኢዳእታውነት ኣለዋ ዝብል ክሲ ይቀርበላ ኣብ ዘሎ እዋን እዩ ወሃቢ ቃል ሚኒስተር ጉዳያት ወፃኢ ሃገር ኣብ ዕላዊ ትዊተር ገጹ ኣብ ዘውፅኦ መግለጺ ኢሚሬት ዓረብ ነቲ ብፍሉይ ኣማኻሪ ማእኸላይ ምብራቕን ኣፍሪካን ኣሜሪካን ማሱድ ቡሎስ ዘቀረብዎ ኩሎ መዳይ ውጥን ሰላም ሱዳን ብሓጎስ ከም ዝተቀበል ገሊጾም ኢሚሬት ዓረብ ቁልጡፍ ተኽሲ ደው ምባል ንምርግጋጽ ዝካየድ ዘሎ ዞባውን ዓለም ለኻውን ጻዕርታት ክትድግፍ ምዃና ዝገለጸት ኮይና ኣብ ሱዳን ንዘሎ ጎንፂ ሽምግልና ዝቐርብ ኣሜሪካ ግብፅን ስዑድን ዓረብን ዘጠቓለለ ኳድ ንዝተባሃለ ጉጅለ ዝድግፍ ምዃኑ እውን ኣረጋጊጻ ኣማኻሪ ፕሬዚደንት ዶናልድ ትራምፕ ማሳድ ቡሎስ ኣብ ዋሽንግተን ብዛዕባ ሱዳን ኣብ ዝተኻየደ ናይ ለገስቲ ዋዕላ ኣብ ዝሃብዎ መግለጺ እቲ ዘቐረበ ተበግሶ ሰላም ኣብ 5 ቀንዲ ነጥብታት ዘተኮረ ምዃኑ ሓቢሮም እቶም ዝተለዓሉ ነጥብታት ተኽሲ ደው ምባል ሰላማውያን ሰባት ምክልኻልን ናብ መረበቶም ክምለሱ ምግባርን ኣብ ዘላቂ ስምምዕነት ተኽሲ ደው ምባል ምብጻሕ ፖለቲካዊ ምስግጋር ምትግባርን ነታ ሃገር ዳግመ ህንጸት ከም ዝኾነ ዘኣረብ ኒውስ ጸብጺቡ زخبركم تخطاتلتي سناي تي في نزعل زحزنايوم زيناتات سناي زازيمنا سلستخطاتلكمنا زينا نمسكن حزون اواناوي زعباتات هاجرنا زوبا قرن افريكا نمركب نشانالنا شير لايك سبسكرايب ايترسعو ببزلخمو سناي كزي